ሰላም ክቡራት ተኸታተልቲ፣ ሎም መዓልቲ ሓጻር መልሲ ክበኩም ደለ ዘለኹ ነቶም ናይ ካናዳ ፕሮሰስ ጌርኩም ዘለኹም፣ እሞ ኸዓ ምስዚ ዝወጽእ ዘሎ ናይ ካናዳ ኢሚግሬሽን ለውጥታት ብኸመይ ይጸልወና? እዚ ድምረጽ ዘሎ ንካናዳ ሓድሽ ፕራይም ሚኒስተር ክኸውን እዩ ዝበሃል ዘሎ፣ እዚ ኣብ ጎንና ንሪኦ ዘለና ፒየር ፖሊየቭ ማለት እዩ። ንሱ ሲ ኣንጻር ወይ ጸረ ኢሚግሬሽን ድዩ? እንታይ ኢና ክንከውን? ኒው ኢሚግራንትስ ይደሊ ድዩ ኣይደልን እዩ? እንታይ እቲ ናቱ ፖሊሲ ዝበልኩም ብዙሓት ኣለኹም። ማለት እቲ ኩሉ ሓበሬታ እንተ ደኣ ብንጹር ዘይመጸካ ክዛረብ ክትሰምዖ ከለኻ ጸረ ኢሚግሬሽን እዩ ዝብሉ ኣለዉ። ሕጂ ኣነ እዛ ንጽርቲ ክትከውን ደልያ ዘለኹ ናይ ካናዳ ሓድሽ ነገራት፣ ዜና፣ ኢሚግሬሽን፣ ህይወት፣ ስራሕ፣ ኩሉ ኮታ ምስ ካናዳ ዝተኣሳሰር መደብ ስለ ዘምጽእ እዚታት ይከታተሎ እየ። ብብዝሒ ዝሰምዓ ዘረባ ከዓ እንታይ፣ እሱ ጸረ ኢሚግሬሽን እዩ። ካብ ምንታይ ተበጊስኩም ከምኡ ትብሉ ተልካዮም ከዓ ከምኡ ይብል ነይሩ። ኣበይ ናይ ኣሎ ቪድዮ? የለን። እዚ ሰብ እዚ ጸረ ኢሚግሬሽን ኣይኮነን። ሕጂ ኣነ ዝብሎ ጥራይ ዘይኮነ፣ እዛ ሕቶ እዚኣ ሓቲቶሞ ነይሮም እዮም ቅድሚ ሕጂ። "እስኻ ጸረ ኢሚግሬሽን ዲኻ? እንታይ እዩ ጠንቂ?" መብዛሕትኡ ሰብ ብዛዕባኻ ክዛረብ ከሎ ከም ጸረ ኢሚግሬሽን ይዛረበካ። ሶ እንታይ እቲ ናትካ ኣረኣእያ ኣብ ኢሚግሬሽን? ሓድሽ ስደተኛስ ክትቅበል ዲኻ? እንታይ እቲ መደብካ ኢሎም ሓቲቶሞ። ካብ ኣፉ ከዓ መልሲ ሂብዎም። ኣብዚ ኣብ ብራምፕተን ኦንታሪዮ፣ ኣብ ካናዳ፣ ኣብ ብራምፕተን ኦንታሪዮ ከይዱ ከሎ ናይ ህንዲ፣ ናይ ሲክ ዝኾነ መደብ ነይሩ። ሽዑ እንታይ ኢልዎ? መብዛሕትኡ ሰብሲ እዚ ናይ ኮንሰርቫቲቭ ፓርቲ ጸረ ኢሚግሬሽን ገይሩ እዩ ዝርእየኩም። ሕጂ እንታይ እቲ ሓቂ? እስኪ ኣብርሃለይ ኢሉ ሓትዎ ነይሩ። እዛ ቪድዮ ሓጻር እታ ቪድዮ። እንተኾነ ግን ንኹሉ ሰብ ክትጠቅም ሰብ ትኽእል። ብፍላይ እዞም ኣብ ፕሮሰስ ዘለኹም፣ እሞ ኸዓ ነዞም ኒውካመርስ ከዓ PR ትሓቱ ዘለኹም፣ PR ትጽበዩ ዘለኹም፣ ብዝኾነ ምኽንያት ካናዳ ኣቲኹም ሲ ኣብ ምንታይ ኩነታትና ዘለና ትብሉ ዘለኹም ማለት እዩ። ምስዚ ኩሉ ዘጋጥም ዘሎ ናይ ካናዳ ፕሮሰስ መንጎ መንጎ ኮይኑ ተመቓቒሉ እቲ ሓሳባትኩም፣ ተጠራጢርኩም ክንቅበሉና ድዮም፣ ፕሮሰስና እንታይ ክኸውን፣ ሓቅኹም ኢኹም፣ ምስ ዝመጽእ ዘሎ ለውጢ ክትጠራጠሩ ትኽእሉ ኢኹም። እንተኾነ ግን እዚ ሰብ እዚ ጸረ ኢሚግሬሽን ኣይኮነን። ጸረ ኢሚግሬሽን ኣይኮነን። ሕጂ እውን ክደግመልኩም፣ ናብ ኩሉ ክትበጽሕ ሼር በልዋ። ቢካዝ እዚ ሓሳብ እዚ፣ እዚ ዘረባ እዚ ስቕ ኢልካ ይዘውር ኣሎ። ጸረ ኢሚግሬሽን እዩ፣ ጸረ ኢሚግሬሽን እዩ፣ በቃ ሓቂ ኣይኮነን። ጸረ ኢሚግሬሽን ኣይኮነን። ንሱ ዝበሎ ካልእ እዩ። ጸረ ኢሚግሬሽን ኣይኮነን። ኢሚግሬሽንና እቲ ሲስተም ክዕረ ኣለዎ እዩ ኢሉ። ጸረ ኢሚግሬሽን ግን ኣይኮነን። ብዝኾነ እዛ ሓጻር ኢንተርቪው ረኣይዋ እሞ ሽዑ ባዕልና ከኣ ኣነ ካልእ ዘዳለኽዎ ሓጸርቲ ሓጸርቲ ቪድዮታት ኣሎ፣ ነዚ ናይ ኢሚግሬሽን ጉዳይ ዘነጽር ማለት እዩ። ምክንያቱ ብዙሓት ሰባት እንታይ እቲ ሓቂ? እንታይ ኢኻ ትብለና ዘለኻ እሞ ሕጂ? እዚ ኩሉ ቪድዮታት ተምጽኦ ኣለኻስ እንታይ ማለት እዩ? ክትሪኦ ኣለካ ክትኣምን እንተኾንካ። ማለት ሓደ ሓደ ግዜ ካብ ኣፎም ክትሰምዖ ከለኻ ንጹር ኮይኑ ስለ ዝስምዓኒ፣ እዛ ሓጻር ክሊፕ ንከታተል። Waheguru ji ਕਾ ਖਾਲਸਾ, ਵਾਹਿਗੁਰੂ ਜੀ ਕੀ ਫਤਿਹ। Many people thinking Conservative Party of Canada anti-immigration. No, wrong. Yeah, people say that. No, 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 Babji. No, no, no. Waheguru ji ਕਾ ਖਾਲਸਾ, ਵਾਹਿਗੁਰੂ ਜੀ ਕੀ ਫਤਿਹ। Many people thinking Conservative Party of Canada anti-immigration. No, wrong. Yeah, people say that. No, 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 Babji. Babji, that's wrong. Okay. Conservative Party is fighting for every Canadian, including our newcomers. My wife is a refugee from Venezuela. Yep. We stand for immigrants. In fact, we want to fix the immigration system that Justin Trudeau has broke. We're going to use common sense. Yeah. We'll support lawful immigration. We'll make it faster to unite families, bring people to fill job openings, and rescue people from danger. And we'll make it lawful and get rid of all the chaos the Liberals have caused. So when he's prime minister, he's going to bring families together. Conservative Party is not anti-immigration party. Pro-immigration. Support him. Pro-Canadian, pro-immigration. Let's bring it home for Canada. Let's bring it home for everybody. The common sense of the common people united for our common home. Your home, my home, our home. Let's bring it home. Thank you so much. Thank you. Waheguru ji ਕਾ ਖਾਲਸਾ, ਵਾਹਿਗੁਰੂ ਜੀ ਕੀ ਫਤਿਹ। ਬੋਲੇ ਸੋ ਨਿਹਾਲ। ਸਤਿ ਸ੍ਰੀ ਅਕਾਲ। Thank you. ሕራይ፣ ከምዚ ክትሰምዖ ጽናሕኩም ብእንግሊሽ ሳብታይትል ገይረላ፣ ምኽንያቱ እቲ ቮይስ ብዙሕ ኣይስማዕን እዩ እቲ ቪድዮ። እንተኾነ ንጹር ዝኾነ ሕቶ እዩ ሓቲትዎ። ብዙሓት ሰባት እዚ ናይ ኮንሰርቫቲቭ ፓርቲ ጸረ ኢሚግሬሽን ኮይኑ እዩ ዝሪኦ። ጸረ ኢሚግሬሽን ዲኻ ኢሉ ሓቲትዎ። ኣብዚ ናይ ኮንሰርቫቲቭ ፓርቲ መራሒ ፒየር ፖሊየቭ ኣብ 2025 ከኣ ፕራይም ሚኒስተር ክምረጽ ምዃኑ ብብዝሒ ዝዝረበሉ ዘሎ፣ ብዙሕ ፖፑላሪቲ ብድምቀት ህዝቢ ካናዳ ፈትይዎ ዘሎ መራሒ ማለት እዩ። ንሕና ጸረ ኢሚግሬሽን ኣይኮንናን፣ ኣነ ሰበይተይ ንባዕላ ካብ ቬኔዙዌላ ዝመፀት ረፊጂ እያ፣ ስደተኛ እያ። ስለዚ ንሕና ኮንሰርቫቲቭ ፓርቲ ጸረ ኢሚግሬሽን ኮይንና ኣይንፈልጥን ኢና። ንሕና ንኩሎም ካናዳውያን፣ ነዞም ሓደሽቲ ኒውካመርስ፣ ንዝኾነ ይኹን ሰብ ንካናዳ ዝኣተወ ምእንትኦም ኢና ክንቃለስ። ንሕና ክንገብሮ መዲብና ዘለና ንኩሎም ኣብ ካናዳ ዝኣተዉ እቲ ኢሚግሬሽን ሲስተም ከነዕርዮን ፊክስ ክንገብሮ፣ ብዚ ሊበራል ፓርቲ ዝተሓምሸሸ ኢሚግሬሽን ከነዕርዮን ክንጽግኖን እዩ መደብና እምበር ጸረ ኢሚግሬሽን ኣይኮናን። ብቐንዲ ክንሰርሓሉ መዲብና ዘለና ከዓ ናይ ስራሕ ዕድላት ክንከፍት ኢና። ንስድራ ቤታት ጥርናፈ ስድራ ቤት ክንገብር ኢና። ፋሚሊታት ከም ዝጥርነፉ መንገድታት ክንፈጥር ኢና። ብቐንዱ ከዓ እቲ ናይ ኢሚግሬሽን ፕሮሰስ ከነዕርዮ ኢና። እዚ ዝብሎ ዘሎ ኢሚግሬሽን ክንጽግኖ እምበር ፋሕ ክነብሎ ኣይኮነን ዝብል ዘሎ። ጸረ ኢሚግሬሽን ኣይኮነን። በጃኹም እዚኣ ሼር በልዋ። ብዙሓት ሰባት ዘይከውን ሓበሬታ ነንሕድሕድኩም፣ ካብ ሓቂ ዝረሓቐ ጸረ ኢሚግሬሽን እዩ፣ በቃ፣ በቃ ዓጺዎ። ስቕ ኢልካ ምሻሎ ፍርቂ ፍርቂ ንጹር ዘይኮነ ዘረባ። ንምንታይ ኢሚግሬሽን ይቕይሩ ኣለዉ? እቲ ፕሮሰስ ቀጻሊ እዩ፣ ግዜ ይወስድ እዩ። ሕጂ ዝቕየር ነገር የለን። ከምኡ እያ። እቲ ፕሮሰስ ንሕና ከለና ኣፕላይ ክንገብር ከለና ከማ ግዜ ይወስድ ነይሩ፣ ስቲል ከዓ ግዜ ይወስድ ኣሎ። ከምኡ እዩ፣ እቲ መስርሕ ከምኡ እዩ። ሕጂ ከዓ ናይ ባዕሎም ናይ ውሽጣዊ ናይ ኢኮኖሚ፣ ናይ ሕፅረት ገዛ፣ ናይ ሓድሽ መንግስቲ ዝቕየር ዘሎ፣ እሞ ከዓ ናይ ዶናልድ ትራምፕ 25% ታሪፍ ዝመፀና ዘሎ ብዙሕ ፀቕጢ እዩ ዘሎ ልዕሊ እዚ መንግስቲ። እዚ መንግስቲ ከዓ ኣብዚ ዘሎ ሊበራል ዝበሃል መሪሕነት ክፀንሕ ዶ ኣይክፀንሕ ዶ ኣይተረጋገፅን፣ ክቕየር እዩ። እዚ ዲሞክራት ዝኾነ ሃገር ስለ ዝኾነ ምርጫ ንፅበ ኣለና። ኣብዚ ዓመት እዚኣ ድሕሪ 6 ወርሒ፣ ወርሒ 9፣ ወርሒ 10 ክንኣቱ ኢና ምርጫ። ቅድሚኡ ከዓ ስናፕ ኢሌክሽን ተደኣ ገይሮም ከዓ ምርጫ ክንኣቱ ኢና። ቀዲምና እውን ክንኣቱ ንኽእል ኢና፣ ወርሒ 4፣ ወርሒ 5። ስለዚ ብዙሕ ለውጢ እዩ ዝመፅእ ዘሎ። ኣንኮራ እዚ መራሒ እንተ ደኣ ኣትዩ ብዙሕ ለውጢ እዩ ከምፅእ። ምክንያቱ ብዙሕ መብፅዓ እዩ ዝገብር ዘሎ። ልክዕ ከምቲ ዶናልድ ትራምፕ ምስ ኣተወ እቶም ዘይሕጋውያን ዝጥርዞም ዘሎ፣ ብዙሕ ለውጢ ዝገብር ዘሎ ኣብ ኣሜሪካ። ናይ ኣሜሪካ ፖለቲካ ኣነ ብዙሕ ኣይርድአንን እዩ። ሶ ብዛዕባኡ ክዛረብ ኣይደልን እየ። ናይዛ ዓዲ ግን ከምኡ ከዓ ለውጢ ክመፅእ፣ ምስ ሓድሽ መሪሕነት ሓድሽ ለውጢ ብዙሕ ነገር እዩ ዝመፅእ። ስለዚ ኣይትጨነቑ። ፕሮሰስ ተለኩም ክትመፁ ኢኹም ግዜኹም ምስ ኣኸለ። ናይ እግዚኣብሔር ሕቶ እዩ። በቃ፣ that's it። እግዚኣብሔር ኣብታ ዝፈቐዳ መዓልቲ ክትሰጠኩም እያ፣ ክሳብ እታ ፕሮሰስ ዝኣተወ። I hope እዚኣ ንፅርቲ ክትከውን። ቀፂለ ከርእየኩም ደልየ ዘለኹ ሓፃር ቪድዮ ኣላ። ንሱ ከዓ እንታይ እዩ? እቶም ዘይሕጋውያን ዝበሃሉ ዘለዉ መን እዮም ዝብል ሕቶ ኣሎ። እዚ ነቶም ኒውካመር ኣይኮነን፣ ዘይሕጋውያን ዝበሃሉስ መን እዮም ኣብ ካናዳ ዘለዉ? እዚኣ ከዓ ሓፃር ቪድዮ ኣዳልየ ኣለኹ፣ ንዓ ከርእየኩም። There are between 20,000 and 500,000 people in Canada illegally. 20,000 to 500,000. They don't know. And they say there could be more. Then we know that there are 30,000 people who've been ordered deported that have not left. ስቴፕ ባይ ስቴፕ ኤቭሪ ዴይ እዮም ወወፂኦም መዓልታዊ ሓበሬታ ይህቡ ኣለዉ። ንምንታይ እዚ ናይ ካናዳ ነገራት ዝቕየር ዘሎ? እቲ ናይ ኢሚግሬሽን እወ ቁፅሪ ከጉድልዎ መዲቦም ኣለዉ። በዚ ምኽንያት ከዓ ሓደሽቲ ሰባት ምምፃእ ጠጠው ኣቢሎሞ። ንፁር እዩ እዚ። ን3 ዓመት ዝኸይድ 2025፣ 2026፣ 27፣ ኣብዚ 3 ዓመታት እቲ ቁፅሪ ሓደሽቲ ስደተኛታት ንካናዳ ዝኣትዉ ከጉድልዎ እዮም። እዚ ከዓ እቲ ፖፑሌሽን ናይ ካናዳ እቲ ቁፅሪ ህዝቢ ዕብየት ስለ ዝገብር ዘሎ ካብ ቁፅር ወፃኢ ስለ ዝኾነ ክቆፃፀርዎ ስለ ዘለዎ። ካልኣይ ከዓ ኣብ ውሽጢ ካናዳ ብዙሓት ኣለዉ ንስራሕ ምኽንያት ኢሎም ዝመፁ። ስራሕ ኢሎም ምስ መፁ እቲ ናቶም ፐርሚት ወይ መስርሒ ቪዛ ኤክስፓየር ይኸውን እሞ ስቲል ግን ኤክስፓየር ኮይኑ ከሎ ይፀንሑ ኣብ ካናዳ። ልዕሊ ፍርቂ ሚልዮን በዚ መንገዲ ኣለዉ ይንቀሳቐሱ ኣብ ካናዳ። እዚኦም ሕጂ ኢሊጋል እዮም ዝኾኑ፣ ዘይሕጋውያን ይኾኑ ምስ ግዜ። ምኽንያቱ እቲ ወረቐቶም ወዲቑ እዩ፣ ወዲቑ ከሎ ይንቀሳቐሱ ኣለዉ ውሽጢ ካናዳ። እቲ ኢሚግሬሽን ከዓ ብዙሕ መቆፃፀሪ የብሉን ኣብ ከምዚ። ምኽንያቱ ሓደ ሕፅረት ስታፍ ኣሎ፣ ብጣዕሚ እዩ እዚ ሕፅረት ስታፍ፣ ናይ ብሓቂ ፅልዋ ዘለዎ። ውሑዳት ሰራሕተኛታት እንተ ደኣ ኣለዉ ከመይ ኢሎም እዮም ከሳልጥዎ? እንደገና ከዓ ሕጂ ተወሳኺ ኣብዚ ቀረባ እዋን ማለት እዩ ብዙሓት ሰራሕተኛታት ካብ ኦፊሳት ክኣልዩ እዮም ኣብ ውሽጠን ዝመፃ ኣዋርሕ ልዕሊ 3,000። ሕጂ እቲ ምትሕውዋስ ዝኸውን ዘሎ እዞም ሰራሕተኛታት ካብ ዝተፈላለዩ ኦፊሳት ናይ ኢሚግሬሽን ዝእለዩ ዘለዉ ስደተኛ ኣየምፅኡን እዮም ማለት ኣይኮነን። ኦፊስ ዝቕንሱ ዘለዉ ብዝሒ ሰብ ስለ ዘይኣቱ ብግዜ ፓንደሚክ ከዓ ብዙሓት እዮም ሃየር ገይሮም ነይሮም። ንዕኦም እቲ ዘየድሊ ኦፊስ ዝተባሃለ ፕራይቨት ኮንትራክት ኣሎ ውዕል ዝገበሩሎም ንዕኦም እዮም ዝኣልይዎም ዘለዉ። ስለዚ ኣብ ዘይከውን ሓበሬታ ስለ ዝሰማዕኩም ኣይትጨነቁ። ሓበሬታ ስለ ዝሰማዕኩም ኣይትጨነቁ። ንክትፈልጡ ንኣፍልጦ እዩ እምበር ስቕ ምበልና፣ እዚ ኢንፎርሜሽን ከይወፃና እዩ ስቕ ምበልና። ግን ዘይተባህለ ሓበሬታ ስለ ዝመጽእ፣ እቲ ንጹር ዘሎ ኣፕ ቱ ዴት ዝኾነ ሓበሬታ ነሕልፍ። እንተ ደኣ ደሊኹም ከኣ ገለገለ ሰባት ብፕራይቬት ትጽሕፉለይ ኢኹም፣ ብኢንስታግራም፣ ብቲክቶክ እውን ትረኽቡኒ ሰባት ኣለኹም። ክሊር እዩ፣ ሊንክ ኣሎ ኣብ ታሕቲ፣ ይገብሮ እቲ ኒውስ። ኣብኡ ኣሎ ክትሰምዕዎ ትኽእሉ ኢኹም። እሳ እያ ግን ሕጂ ሕጂ ብፍላይ እቲ ቪድዮ ምስ ገለጽክዎ ብድሕሪኡ የምጽኦ እቲ ቪድዮ ብምሉእ ፕለይ ይብሎ እየ። ምኽንያቱ ብዙሓት ሰባት ትጠራጠሩ፣ ኖ ከምዚ ኣይኮነን ኣሎ እቲ ቪድዮ። ክትጭነቑ ኢለ ኣይኮንኩን ግን እቲ ቪድዮ ደምጽኦ። ምናልባት ኣብዚ ምድንጋር ከይፍጠር። ንመጨነቒ ኣይኮነን፣ ንኣፍልጦ እዩ። እቶም ኣብ ፕሮሰስ ዘለኹም ግዜኡ ሓልዩ ክሰልጥ እዩ። ኦኬ? እዚኣ ንጽርቲ ክትኮን። እቶም ኣብ ፕሮሰስ ዘለኹም ግዜኡ ሓልዩ ክሰልጥ እዩ። ክድንጉ ድዩ? ኣይክድንጉ ድዩ? ካናዳ ፕሮሰስ፣ ካናዳ ፕሮሰስ ተባሂሉ ኦልሬዲ ዳን። ከምኡ እዩ። We know that for sure. Trudeau has lost control of our immigration. How do you get control? I will take back control. First of all, we will track down the 30,000 people who've been ordered deported, and I will have them deported from this country. They've been ordered deported. These are people who are not eligible to be here. We will find them and we will deport them. Do we have the resources for that? We do. We just have to direct them to the front lines rather than the back office bureaucracies. Secondly, we will have a rapid approach to treating these new and mostly false refugee claims. For example, I think we should signal that there will be what I call a first in, sorry, last in, first out. So people who submit claims now because they're frankly international students who want to stay, they're not real refugees, they're not bad people, but they're using the refugee system to try and stay. We have to treat their case immediately so they know that it's not worth it. We have to secure the border so there's no more people coming in illegally and then staying the 14 days necessary in order to be eligible for a refugee application that can take years. We have to stop them from coming in. ኦኬ፣ እዛ ዝረኣኹማ ቪድዮ ብብዝሒ ትደጋገም ዝሪኣ እንታይ እያ? እሱ ዝዛረብ ዘሎ ካብ 20,000 ክሳብ 500,000 ክሳብ ፍርቂ ሚልዮን ዝኾኑ ዘይሕጋውያን ስደተኛታት ብዘይ ቅኑዕ ወረቐት ወይ እቲ ናቶም ፐርሚት ኤክስፓየር ዝኾነ ኣብ ውሽጢ ካናዳ ኣለዉ። እቲ ዘዛርቦም ዘሎ ከዓ እንታይ እዩ? ኣበይ ኣለዉ እዞም ሰባት እዚኦም? ኣይፈልጡን እዮም። እቲ ኢሚግሬሽንስ ኣበይ ኣለዉ እዞም ሰባት እዚኦም? ኣበይ ኣትዮም ኣይፈልጡን እዮም። ብተወሳኺ ልዕሊ 30,000 ዝኾኑ ስደተኛታት ኣብዛ ዓዲ መፂኦም፣ ኦኬ፣ ዲፖርት ዝተገብሩ ወይ ተመለሱ ዝተባሃሉ፣ ምስ ወረቐት ይመፀካ እዩ። ኣብ ውሽጢ ክልተ ወርሒ ይውፃእ፣ ኣብ ውሽጢ ወርሒ ይውፃእ ካብዛ ዓዲ፣ ወረቐትካ ፌል ገይሩ እዩ፣ እቲ ናትካ ዕቑባ ዝሓተትካዮ ኣይንቅበሎን ይብሉኻ። እንተኾነ ወረቐትካ ኣይንቕበሎን ኢሎሞ ከለዉ እንደገና ኣብ ካናዳ ስቲል ይፀንሑ። ልዕሊ 30,000 ከዓ ከምዚ ኣለዉ፣ ወረቐቶም ዝወደቐ ግን ክሳብ ሕጂ ኣብ ካናዳ ዘለዉ። ኣብዚ ንመን እየ ክመልስ እዩ ዝብል ዘሎ? እቶም 30,000 ዲፖርት ተባሂሎም ከለዉ ካብዛ ዓዲ ዘይወፁ ንሳቶም መጀመርታ ትራክ ጌርና ኣበይ ኣለዉ መሚና ክንጥርዞም ኢና። እዚኦም ግን እቶም ኦልሬዲ ወረቐቶም ወዲቑ ተመለሱ ዝተባህሉ ሰባት እዮም። ብኸመይ ኢኻ ክትጥርዞም ዝብል ሕቶ ከዓ እቲ ናብኡ ነቶም ዝምልከቶም ኣካል ኣብ ፍሮንት ላይን ኣውፂና፣ ኣብ ቅድሚት ኣውፂና፣ ደሊና ረኺብና ክንመልሶም ኢና። ሕጂ እቲ ዓቕሚ ሰብ ከዓ ሕፅረት ኣሎ፣ ከምዚ ንሪኦ ዘለና ብዙሕ ነገር እዩ ዘሎ ዝካየድ ካናዳ። መቸም ካናዳ ብደገ ክትሪኣ ከለኻ ከምዚ ክነግረኩም ከለኹ ኣነ በብሓደ መዓልቲ ክገልፆ ከለኹ ገለገሊኹም ዘብዝሖ መስለኩም ወይ ወሲኸ ዝነግሮ ዘመድኩም ኣለዉ፣ ኣሕዋትኩም ኣለዉ፣ ኣኮታትኩም፣ ሓትነታትኩም፣ ኣዕሩኽትኩም ኣለዉ፣ ሕተትዎም። ጀስት ሕተትዎም ኣግሂድኩም እስከ ንገረኒ፣ እዚ ናይ ካናዳ ኩነታት ከመይ እዩ? ሓቂ ድዩ? ኣብ ቤኒ ሜድያ ሲ ንሰምዖ ዘለና ሓቂ ድዩ? ከምኡ ድዩ ዘሎ እቲ ህይወት? እቲ ኩነታት ፖለቲካ ከመይ ደሎ? እቲ ናይ ስራሕ ዕድል፣ ናይ ኢኮኖሚ ዕድል፣ ገዛ ኽራይ፣ ትምህርቲ፣ ኩሉ ጥዑም ዓዲ እዩ። እንተኾነ ግን እዚ የጋጥምካ ኣሎ። ሕጂ እቲ ሓቂ ምቕራብና ከምዚ ኣይትጽልእዎ። ብዝኾነ እታ ዋና ነገር እዚኣ እያ። እቶም ክምለሱ ዝግብኦም ክምለሱ እዮም። እቶም ወረቐትኩም ሊጋል ሒዝኩም ዝመጻኹም ጸገም የብልኩምን። እቶም ኣፕላይ ጌርኩም ዘለኹም ከ ኣብ ግዜኹም ክትመጹ ኢኹም። ሆፕ ንጽርቲ ክትከውን እዚኣ። እዛ ቪድዮ ከንውሕ ኣይደልን እየ። ብዝተኻለኩም ሼር በልዎ። እዚ ኣገዳሲ ሓበሬታ ጫፍ ሒዝኩም ኣይትሰንብዱ። እታ ቅድሚያ ደውጻኹዋ ቪድዮ ናይ ኢሚግሬሽን ልዕሊ 3,000 ኦፊሳት ክዓጽዉ እዮም ሲ ብዙሓት ሰባት ሾክ ጌርኩም። ብዙሓት በቃ ኦኬ እንታይ ደኣ ክንከውን ኢና? ኦልሬዲ እቲ ፕላን ፕሮግራም ዝወፀ ዓሚ እዩ። 2024 መጨረሻ እንታይ ኢሎም ነይሮም? ኣብ ውሽጢ 3 ዓመት ብዙሕ ለውጢ ክንገብር ኢና። ብኸመይ ለውጢ ክካየድ ግን ኣይሓበሩን ነይሮም። ሕጂ ናቱ እቲ ኣጀንዳ እሱ እዩ ዝቕፅል ዘሎ። እናጉደሉ እናጉደሉ ክቀናንሱ እዮም፣ ብዙሕ ለውጢ እዮም ክገብሩ። ስለዚ ሓደ ሓደ ግዜ ሜይቢ ኣነ እውን ጥንቅቕ ኢለ እዚ ሓበሬታ ክሕልፎ፣ ቢኮዝ ትስንብዱ ኣለኹም። ንክትስንብዱ ይኮነን፣ ዘጋጥም ዘሎ እየ ዝነግረኩም። ዝኾነ ድሓን ኣነ እውን ክጥንቀቕ መምሃሪ ክኾነኒ፣ ብዙሓት ስለ ዝሰንበድኩም እየ እዚኣ ቪድዮ ዝሰርሓ ዘለኹ። ኣይ ሆፕ ክትረጋግኡ ንኸይትስንብዱ፣ ብፍላይ እዞም ኣብ ፕሮሰስ ዘለኹም ብኸመይ ይጸልወና፣ ብኸመይ ይጸልወና ሓቢርና ክንሪኦ ኢና። ግን ኣይትሰንብዱ፣ ደሰንብድ ኣይኮነን። ኣብ ፋይልካ ተኣትዩ እስዳን ትጽበ ጥራይ ኢኻ። ብዝኾነ ክቡራትን ክቡራን ተኸታተልቲ ናይዚ መደብ፣ ኣይ ሆፕ እዚ መደብ ኢንጆይ ትገብሮ ተለኹም ሰብስክራይብ ምግባር ክትድግፉኒ። ብዙሓት ዳርጋ ፍርቂ ሰብስክራይብ ትገብሩ ኣለኹም። ኤቭሪ ታይም ቪድዮ ከእቱ ከለኹ ብዙሕ ሰብስክራይበር ኣለኹ። ሰብ ብጣዕሚ እየ ደመስግነኩም። ሼር፣ ኮመንት ኣይተውሕዱ። ኣብ ቀጻሊ ብኻልእ ክሳብ ንራኸብ እዚ ወደሓንኩም፣ ሰሰናዩ።